ገርሂ ምዃን ግደፍ፣ ብብልሓት ምንባር ጀምር። መብዛሕትኡ ሰብ ኣብ ህይወቱ ዝኸስር ዋሕዲ ብልሓት ስለ ዘለዎ ዘይኮነስ፣ ኩሉ ግዜ ብሰባት ንኽፍቶ ብዘለዎ ህርፋን እዩ። እወ፣ ብኻልኦት ተፈታዊ ምዃን ጽቡቕ ክስምዐካ ይኽእል ይኸውን። ውሕስነት ይስምዐካ፣ ማሕበራዊ ተቐባልነት ዘለካ መሲሉ ይስምዐካ፣ ብስለት ዘለካ እውን ኮይኑ ይስምዐካ። ግና ክትፈልጦ ዘለካ፣ ፍትወትን ኣኽብሮትን ሓደ ኣይኮነን። ነዞም ክልተ እንተ ደኣ ሓዊስካዮም፣ ናይ ገዛእ ርእስኻ ቁጽጽር ስቕ ኢልካ ናብቶም ካባኻ ንላዕሊ ስልታውያን ወይ በላሕቲ ዝኾኑ ሰባት ኣሕሊፍካ ተረክቦ ኣለኻ ማለት እዩ። ግሩሃት ወይ ሕያዎት ሰባት ንነገራት የህድኡ። ኣብ ዘይጉዳዮም ወይ ኣብ ዘይጉድለቶም ዋላ ንነብሶም የማኻንዩ። ዝኾነ ሰብ ሕማቕ ንኸይስምዖ ወይ ከይጸልኦም ምእንቲ ድምጾም ይዕቅቡ። ይቕረታ ንዘየድልዮ ነገር ይቕረታ ሓቱ። ስልታውያን ወይ በላሕቲ ሰባት ግና ካብዚ ብዝተፈልየ እዮም ዝገብሩ። ነቲ ወጥሪ ይዕዘቡ እሞ ሱቕ ይብሉ። ወላ ሓደ ሰብ ክቕበሎ ዘይደሊ ሓቂ ድማ እዚ እዩ። መብዛሕትኡ ግርህነት ስነ ምግባር ወይ ጽቡቕ ጠባይ ዘይኮነስ፣ ብስነ ምግባር ዝተጎልበበ ፍርሒ ጥራይ እዩ። ፍርሒ ተቐባልነት ናይ ምስኣን፣ ፍርሒ ግጭት፣ ፍርሒ ናይ ዘይምርዳእ፣ ከምኡ እውን ፍርሒ ናይ ተፈታውነት ምስኣን እዩ። ገርሂ ስለ ዝኾንካ ንገዛእ ርእስኻ ከም ሓደ ግጭት ብልዝብ ዝፈትሕ ብሱል ሰብ ጌርካ ትሓስባ ትኸውን። ግና ንግጭትን ንወጥርን ፈሪሕኻ ትሃድሞም እንተሃሊኻኸ? ምኽንያቱ እቲ ፍልልይ እዚ እዩ። ገርሂ ሰብ ካብ ወጥርን ግጭትን ክርሕቕ ከሎ፣ በሊሕ ሰብ ግና ነቲ ወጥሪ ይቆጻጸሮ። ንኣብነት፣ ኣነ ንዓኻ ክፍትነካ ኣብ ሓደ ክፍሊ ን10 ደቓይቕ እንተዝዕዘበካ ነይረ፣ ናይ ስራሕ ተመኩሮኻ ኣይምደለኹን፣ ወይ ናይ ብቕዓትን ደረጃ ትምህርትን መረጋገጺ ወረቐትካ ኣይምደለኹን። ስቕ ኢለ ማዕረ ክንደይ ቀልጢፍካ ምስ ካልኦት ከም ትሰማማዕ፣ ኣብ ስቕታ ንኽንደይ ዝኣክል ከም ትጸንሕ፣ ምስክን ምምሳል ክሳብ ክንደይ ቃላትካ ከም ተልዝብ፣ ጸቕጢ ክስምዐካ ከሎ ክሳብ ክንደይ ቀልጢፍካ ንሰባት ከም ትርሕቕ ምተዓዘብኩ። ካብዚ ብምብጋስ ጥራይ ድማ ክሳብ ክንደይ ጽልዋን ዓቕምን ከም ዘለካ ምመዘንኩኻ ነይረ። ስለዚ እዚ ትኽክለኛ ሕቶ እዚ እዩ። ብግርህነትካ መን እዩ ዝጥቀም ዘሎ? ንስኻ ወይስ እቶም ዝደፍኡኻ፣ ዝብድሁኻ፣ ከምኡ እውን ተገማቲ ብምዃንካ ስቕ ኢሎም ዝምዝምዙኻ ሰባት? ምኽንያቱ ተገማቲ ምዃን ንኻልኦት ሰባት ምቾት እዩ ዝህቦም። ዘይተገማቲ ምዃን ግና መጠንቀቕታ ይፈጥር። መጠንቀቕታ ድማ ኣኽብሮት ይፈጥር። ኣብዚ ሓደ ነገር ከነጽረልካ። ገርሂ ትኹን ማለት ጨካን፣ ተባኣሳይ፣ ጽልኣት ዝመልኦ ሰብ ኩን ማለት ዘይኮነስ፣ እዚ ብዛዕባ ናይ ጠባይ ምትዕርራይ ማለት ካብ ስነ ምግባራዊ ኣተሓሳስባ ናብ ስትራቴጂካዊ ኣተሓሳስባ ለውጢ ምግባር እዩ። መንነትካ ክትቅይር ኣየድልየካን እዩ። ኣቃውማኻ ወይ ኣነባብራኻ ግን ክትቅይሮ ኣለካ። ኒኮሎ ማካቨሊ ሓደ መብዛሕትኦም ሰባት ክሳብ ሎሚ ዝቃወምዎ ነገር ተረዲኡ ነይሩ። ስልጣን ንጽቡቕ ዕላማ ወይ ድልየት ዘይኮነስ፣ ንኣረኣእያ፣ ንተበጻሕነት ከምኡ እውን ንግዜ ግብረ መልሲ ዝህብ። እዚ ማለት ኣረኣእያ ተቋጻጸር፣ ዝርግሐኻ ተቋጻጸር፣ ግዜ ተቋጻጸር፣ ሽዑ ነቲ ሃዋህው ክትቋጻጸሮ ኢኻ። ድሕሪኡ ስልጣን ይመጽእ። ኣብዚ ቪድዮ እዚ ካብ ተቐባልነት ሃረር ዝብል ሰብ ናብ ኣቃውምኡ ወይ ኣነባብርኡ ዝቋጻጸር ሰብ ዘሰጋግርኻ ሸውዓተ ስነ ልቦናዊ ሓሳባት ሓቢርና ክንከታተሎም ኢና። እዞም ምኽርታት ስቕ ኢልካ ላዕሊ ላዕሊ ዝኾኑ ዘይኮነስ፣ እዚኦም ኣቃውማኻ፣ ኣዘራርባኻ፣ ምላሽካ ከምኡ እውን ዝናኻ ኣብ ምህናጽ ዝሕግዙ መዋቕራዊ ምምሕያሻት እዮም። እዞም ሸውዓተ ምኽርታት ብዘይ ጭካነ ጽልዋ ከተዕቢ ዝገብሩ፣ ካብቲ ልኡም ወይ ተሰማዒ ዝኾነ ባህሪ ናብቲ ጽልዋ ዘለዎ ባህሪ ዝቕይሩ፣ ንግርህነት ናብ ርጡብ፣ በሊሕን ብዕላማ ናብ ዝጓዓዝን ሰብ ዘሰጋግሩኻ እዮም። ንጀምር። ቁጽሪ 1፣ ስነ ልቦናዊ ውሕስነት ምድላይ ኣቋርጽ። መብዛሕትኡ ሰብ ፈጺሙ ክገጥሞ ዘይክእል ሓደ ሃረርታ ኣሎ። ንሱ ኸኣ ናይ ታሕጓስ፣ ናይ ገንዘብ ሃረርታ ዘይኮነስ፣ ናይ ስነ ልቦናዊ ምቸት ሃረርታ እዩ። ዝኾነ ነገር